ልባም ከይጋገ ሐቅ ዘሐዘለ ልባም ከይጋገ አሽ ሐሶት ሒዙ ደምነት ሐደገ አሻ በሊ ሒሲ ልባም ንኸጋጊ ስሕለት አልዕልልኩም ተሳገር ሕጊ ሕያዋይ ጸላእ ናይ ቀረባ ዘመድ ልባም ንኽእሰል ዘርግሐሉ ገመድ ወየ ልባም ክነቅል ሕነ ንኽፈዲ ደም ብደም ከደቅስ ከይብልዎ ኣቢ ፈሪሖም ልባማት ልባም ከይጋገ ሕጊ ኸይፍርስ ሕጊ ዝሓገገ ፈሪሖም ወ ከይውድእ ትዕግስቲ ተኣኪቡ ኸይንህር ንሕነ ኸይዝዲ ንኡስ ልባም ኣሎ ውዒ ደም ዝውንን ዘይጽወር ዝጸረ ፍትሓውን ክኸውን ሕያ ዝሕልዎ ልቦነኡ ኸይዕመት ሕጊ ምስዮ እናበለ ንሕነ ኸይከትት ኪዳድሕንዎ ልቦነኡ ኽስዕር ኣቦታኦም ከይወርድ ሕልናኡ ኸይቅበር ኣይፋልካም ብልዎ ለሚንኩም ዓበይቲ ቀሪብኩም ሓዝዎ ከይውድእ ትዕግስቲ ኣቶም ከይቁጣዕ ከይበትኽልጓም ለሚንኩም ኣቡዱ ግትእዎ ንለባም ዓያሾ ኸይጸንቱ ወሉለይ ተዓገስ መራግእቲ ነይገድፍ ለባምን ክጋገስ ገጣሚ ሲራ ኪዳነ ካብ ሃገረ ልብያ ጽንዓት ንመላእ ተቓለስትን ንመላእ ስድራ ቤትን Thank you.